سلام سلام فتواتن كبرانن أما العلم تركو نيشانا لي بيتساب ببذر لخمو سلامكم بزحترف في بلالي انكو عدما ناب شانالي بسلام مزاهم نايلو ما حنتي فيديو سخوين كحاني كم ذات رئواز لهم ناي بورد أسرارها إنا ناي فريم يحزلكم مزينيهو نحن خلاص فريم نحن سرحنا بورد خنسرح كندي كنتال تشاك إنا جبسن ناي سكرز أكرز إيه أخلنا بكاري كندي يسرحوا ناي بعلمويا كم أون تاي عينت كرز كنمرز ألنا نسهلنا نمرق إسي كم أون نخالد كلاسات نسبل بكونترات رواز إنا بكاري بقلنا أحد جزينا ويس سرحتنا مسمولا أحدهم مزاز حشرنا نزل أنا كاستم هاركو كنقركم يكتم هار الدماتس فيقبر اسك عبيدة في أمانة خدكتاتلو وأخبرتي عدم نشانالي حدش تزخونكم سبسكرايب نبرازخونكم كعا لايك شير الناقوركم نختبرتاتو عني بتحت النايلاو لايك شير نتقور لي كعا كابربنا مسكنك إيا سناي مكتتال እንግዲህ ክብራት አሕዋቴ ተመሊስና ተራኺና ኒና ሎማ ዓንቲ ናይ ቦርድ እየ ክነግረኩም መፂአኒኹ ቦርድ እንታይ ማለት እዩ ፍሬም ከንታይ ማለት እዩ ብዝብል ንጀምር ማለት እዩ መጀመርያ ቦርድ ማለት ናይ ቪላ ገዛ ኾነ ናይ ህድም ገዛ ንኽትሰርሑ ዝተፈላለዩ ዓይነት ቅርፃ ቅርፂ ወይ ከዓ ዝተፈላለዩ ዓይነት መልክዓት ንምውፃእ ኢና ንጥቀመሉ ስለዚ ቦርድ ማለት ከምዚ ትሪእዎ ዘለኹም 4 መኣዝን ብፃዕዳ ተሰሪሑ እኒአ ከምኡ እዩ እና እዚኣ تسعة بحمسن حمشتن يا ترى لهم تسعة بأربعة حمشتن تسعة بثلاثة تسعة بأربعة تسعة بعشر حمشتن سرحوات خليهم زي أجن تسعة بحمسن حمشتن تسريحة مكنياتهم تخلص بتعم سفح سلازوخانة النارمو بحنت زرع بتشاس لازم سرح مالتيو أما آخرين بوسن الحرات سرحو خينكم تجازات زر الحرة خينو بوسنو ثلاثة ويكع 4 تقولوا خليهم ما أخلوهم كم مثل زجبروا مالتيو إنه إذا تريوا لهم تسعة بحمسن حمشتنية زي حمشت بشدشن زخانة كلاس أيو زي سرحوا مالتيو كما يسرح نزلمو كاريكمية إنه لك عبيتو وين معري زي بورد زي كمن تا يسرح نحرق لكمو كاب تشاكوي كاب جيبسن يسرح نايكرز أكرزي تبا هيلو زي شيات جيبسن له نحمسا خيلو كني تشيات تلكمني بعشرة حمشتن كيلو 25 كيلو 407 نيرو حيز 500 بزي حلو እና ب500 نحزومو نخنتال كعني كل التشح تحنت خنتال 4 كراتيت تحز ذات ريوا زلهم طويله زنها خراتيت 25 كيلو يا نهاتا 4 خاشه دما 100 كيلو بحال ن 100 كيلو دما كل تشح بزي حنيو مالتيو እና واغو كمزي مسل كاو كعني حدا بعل مويا كسرحلنا خلو حجزينا دوب بعلمويا نسرحيو ويس اتبعلمويا مسملو أقحتو مز يسرحلنا نزولي أوزي توانا صوتانا يلو معان توريزي أيا مكنياتهم أنا عاوي نقريتها مهيرا مكنياتهم كابايي دوما نسخاتن كتو مهاروس لازر لهم مالتيو أنا دك عبيتو وهي معري زيناي بيزنس صراحة عندنا عاتم بكاري بمجمرة نزبور زين تاين تايل لينا المسرح نزبل بتعمق قليليو حدا زلينا جبسانيو كاري كعا تشاكيو سالسي كعا عقا ويكعني زي نعمت أبقى عقا بقى عقا يزلينا إنه عقا ويكع قانجا يولو زرزر عقا قانجا ياويو اتا قانجا نكيلو 400 قرشيا جيبسن دومو نكونتال كل التشح قرشيا 5 ب6 نخنسرح زريا ملاش وسنا وسن بتشا ني بيت
ማለት 5 ብ6 ካብኡ ከዓኒ 55 سنتيمتر ብቻ ዝኣቱ ንኽንሰርሕ ክንደይ ኩንታል ይኣኽለና ንዝብል ኣነ እዛ ገዛ እዚኣ ንኽሰርሑ ክንደይ ወዲዎም ኩንታልን ፈረቓን ጅብሰንና ካብኡ ከዓኒ 50 ኪሎ ቻክ እያ ኣምፂኦም ዘለዉ እንግዲህ ኣይወድእዋን ገና እዮም እስካዕ ሙሉእ ደሞ ከሪኦም እየ ካብኡ ከዓኒ ክሰርሐልኩም እየ እስካብ ዝሓዚ ግን እዛ ቦርዲ ኩላ ሰሪሖማ እኒዉ ጠጠው ኣቢሎማ እዮም ኩንታልን ፈረቓን ጅብሰንና 50 ኪሎ ቻክ እዮም ወዲኦም ማለት እዩ ናይ ኩላ ምለን ዋጋ ደሞ 4000 ቅርሺ እየን ናይዛ ኩንታል 2000 ናይዛ ኩንታል 2000 4000 ቅርሺ ካብኡ ከዓኒ ቃንጫ እዩ ብ400 ቅርሺ 4 ኪሎ ሕሰብዎ ክንደይ ከም ዝመፅእ ቢያንስ 1000 ገደን ይኽመፅእ ቢያንስ ድሓን ብ2000 እሞ ንሕወሶ 6000 ቅርሺ ናይ እዚ ቻክ ጅብሰንና ናይ ቃንጫ ወይ ከዓኒ እዚ ዒቃ ደሞ 2000 ቅርሺ ኣጠቃላይ 6000 ቅርሺ ማለት እዩ ካብኡ ናይ በዓል ሞያ ደሞ ንካሬ ብ300 ቅርሺ ይሰሪሕዋ ካሬ 300 ቅርሺ ሰሪሕዋ ኣጠቃላይ 20 ሜትሮ ተኾይና 6000 ቅርሺ ይመፀለሎ ናይ በዓል ሞያና ናይ ኣጠቃላይ ዝወድኦ ኣቑሑት ደሞ 12000 ይመፀሎ ማለት እዩ ብኮንትራት ግን ክንደይ ሰሪሕዋ እንተልኩምኒ 19000 እዩ ሰሪሕዋ ስለዚ 19000 እንድሕር ዳኣ ተኾናቲርዋ ናይ ሰራሕተኛና ናይቲ ዘለዎ ወጪ 12000 እንድሕር ደኣኒ ኣውፂሉ ንዕኡ ዘትርፎ ዘሎ ክንደይ ይኸውን ኣሎ 7000 ቅርሺ ማለት እዩ ስለዚ ኣብዚ ብኸመይ ነስራሓዮ ብኮንትራት ወይስ ብባዕልና ንዝብል ሰማይና ምድሪ ካብ ሓንቲ ክላስ 7000 ትርፊ ምርካብ ማለት ብጣዕሚ ብዙሕ እዩ ኣብ ውሽጢ 2 መዓልቲ እያ ትጠናቐቕታ ስራሕ እና ደቂ ዓበይቲ ወይ ማዕረይ ኣነ እንታይ ክብለኩም ይፈቱ ዘስርሐልኩም ሰብ እንድሕር ደኣ ሃልዩ በዓልትኹም ኣቑሑትኩም ገዚእኹም መፂኹም በዓል ሞያ ድማ ብጣዕሚ ጎበዝ ርኢኹም 3 ግዜ 4 ግዜ ኣዳሊኹም ብዝቐነሰ ዋጋ ብጣዕሚ ጎዛት እኒአው ቀኒሶም ዝሰርሑ ክተስርሕዎ ትኽእል ኢኹም ብኮንትራት ግን ኣነ ክባር እዩ ወይስ ብደንቢ ድየ ዝተደራደርክዎ ኮይነ ብቻ ግን ብናይ ባዕልኻ ገንዘብ ብናይ ባዕልኻ ኣቑሑት ገዚእኻ እዩ ዘዋፅእ ማለት እዩ እና ከምዚኣ ትመስል ካብኡ ከዓኒ ቦርድ ጠንካራ ድዩ ንዝብል ቦርድ ጠንካራ እዩ ፊኖ ከይገበርኩም ኣብ ሙሉእ ተትሰርሕዎ ድማ ይምረፅ ካብኡ ከዓኒ ጠንካራ ከም ጥንካር ጠንካራ እዩ ግን ማይ ትበሃል ኣይፈቱን ኣይፈቱን ብቻ ዘይኮነስ ብጥቂኡ ብስራሕሲ ዝበሃል ነገር ክሓልፎ እየብሉን ብፍላይ ቪላ ክኸውን ይኽእል ህድን ክኸውን ይኽእል ብዘየገድስ ብላዕሊ ብምንም ተኣምር ምንም ዓይነት ነገር ማይ ክፈሶ እየብሉን ማይ እንድሕር ደኣ ፈሲሱ ግን ክባላሾ ስለ ዝኽእል ማለት እዩ ደቂ ዓበይቲ ወይ ማዕረይ እና ናይ ሎማዓንቲ ቪድዮ ከምዚኣ ትመስል ነይራ ካብኡ ከዓኒ ካብ ምንታይ ይስራሕ እዚ ብከምዚ መልክዑ እዩ ዝስራሕ ናብዚ ጅብሰን ማይ እናቐጠኑ ይቐጥንዎ ካብኡ ከዓኒ ቃንጫ ዝበሃል ኣሎ እቲ ቃንጫ ናብቲ ጅብሰን እናሓወሱ እዮም ዝሰርሕዎ እቲ ቃንጫ ድማ ብደንቢ ገይሩ ይሕዞ እና ብጣዕሚ ቆንጆ ስራሕ እዩ ተሰሪሑ ኣብዚ ኣነ ሓደ ቦታ ዝሪኦ እዚው ዝኒሄ ጅብሰን ክስበር ገለ እየ ዝሪኦ ኣብዚኣ ግን ምንም ዓይነት ነቓዕ ኣየጋጠመትናን ብጣዕሚ ቆንጆ ጅብሰን እቶም ሰብ ሞያ እውን ጎበዛት ነይሮም ብፅቡቕ ተሰሪሑ ክትሰርሑ ትድልዩ ደሞ ከተማ ዓድዋን ከባቢያን ብዛዕባ ቦርድ ናይ ቦርድ ቅርፃ ቅርፂ ድዩ ብቻ ናይ ዝተፈላለዩ ዓይነት ቅርፃ ቅርፂ መሪፅኩም ክትስርሑ ዶ ክትኮኑ ትኽእሉ ብቻ ኣብ ቅርፂ እውን የድለ እዩ ከምዚ ቅርሺ ኣውፂእኻ ምስራሕ ብቻ ዘይኮነስ እቲ ገዛ እንታይ ዓይነት ቅርፂ እዩ ዘጥዕመሉ ኢልኩም ክተመዛዝኑ ኣለኩም እና ደቂ ዓበይቲ ወይ ማዕረይ ኣብ ቅርፂ ምምራፅ ድዩ ኣብ ጥንካረ ጌርካ ምስራሕ ድዩ ክተስርሑ ትደልዩ ብ09 59 61 59 7 ኢልኩም ክድውሉ ትኽእሉ ኢኹም ኣነ ጎዛት በዓል ሞያ ነዚ ገዛ እዚ ዝሰርሑ ከራኽበኩም ይኽእል እየ ተደሊኹም ኣቑሑትኩም ካብ በዓልኹም ተደሊኹም ኣቑሑት ካብ በዓሎም ብኮንትራት ክሰርሕልኩም ይኽእል እዮም ማለት እዩ ደቂ ዓበይቲ ወይ ማዕረይ እና ብ09 59 59 7 ኢልኩም ደውሉ ብቐጥታ መስመር ወይ ከዓ ብቴሌግራም ሃይ ክትብሉኒ ትኽእል ኢኹም እና ኣብ መወዳእታ ደሞ ፅባሕ ክትጠናቐቕ እያ ከሪአኩም እየ ብጣዕሚ ሽኮሪና ኣይክኸውን ኣብ ሰፊሕ ክላስ እዩ እንግዲህ ብዙሕ ኣይግበርናልን ናይ ወሰናወሰን ብቻ እዩ
ሓደ ናይ ዓቕሚ ጉዳይ ካልኣይ ከዓኒ ናይ ባዕሊ ተይድልየት ስለ ዘይኮነ ማለት እዩ እና ክብራት ኣሕዋተይ ናይ ሎማዓንቲ ቪድዮ እዚኣ ትመስል ነይራ እስካብ ቪድዮ ፍጻመ ንዝተኸታተልኩምኒ ካብ ልቢ እናመስገንኩ እየ ላይክ ሸር ሰብስክራይብ ምግባር ድማ ኣይትረስዑ ሰሰናዩ ሓሳብ ርእይቶኹም እውን ኣብ ኮሜንት ጻሓፉ ብዛ ቪድዮ እዚኣ ዘይተረድአትኩም ነገር ተልያ ኣብ ኮሜንት ጻሓፉልና ማለት እዩ እና ብጣዕሚ እየ ዝፈትወኩምን ዘኽብረኩምን ደቂ ዓበይቲ ዋይ ሰሰናዩ ባይ ባይ